سمري سمري كابيزي رابيزي حيلنا للنار فلتت حبوز دستا صحاب سني تروفتا نفسد النهار سينما سمري عب سينما سمري تطلعوا مزنك عاما كوميدي دراما لا وزاتا سبورت في الميتا smoking kills ويدما متكاخ يقتليو عب جبر نايتي تكال مفرش جارا زفريو فرياتو زخونه باكو تصحيفون رغبو مخر حزل ملأخت خوينو منالبات تعنا ود سب زحل ملأختي كمسل يخيليو يقداس تكال مفرش جارا نقول سب اتكاخي نمغبار زصعر تكاليو سلام زغبركم تخاتاتلتي سينما سمره انترتينمنت ازي مرب ملسنا يتحطو اب سينما سمره انترتينمنت يو زغبركم تخاتاتلتنا كملسلكم تريليو حتو ابناي كومنت بوتا بمسفار تساتفتنا اذا مرب كتكونوا بخبرنا نحدمكم نافتن لو متدالي زالو تحستو مرب كبلوكمي برخمك تتعال نزاحتو زيازة حتتتنا سابرين كاب يوغاندا سابرين ازينا نمسكنكي زغبركم تخاتاتلتي قدمي نافتي ملو تحستو نابز مدب مسغارنا حنتي كنفلت ازغبانا نطبلا منالبات نتوم زي تفطواون مزخاخر تكونكم تخيليا زي اب جبر ويدما باكو ناي شغارا تلطيفون رخبو مخر حزل ملأختي متكاخ كم زقتل متكاخ كال ناي سامبو يكون ناي استفلالي حمامات كسعب كم زخيل زمكر ملأختي ازي تكال مفرش غارازي بوينتو ويدون بدليتو منالبات نطعنا ود سب سلا زحلي ايكونن تصحيفو زلو بزي تكال مفرش غارا كم تتكخ ويدما خم تتكخي يزغبر امبر كي تتكخ إلو كم زيلو ناي معدا ويدما ناي مخر صحف ايهبني منالبات كابي مچ نحريلنا اب 1969 استفلاليا منግስት ሀገራት ኮሙን ዘይ መንግስታውያን ተካላት ማለቴ አገራውያን ተካላት ከም በዓል WHO ካልኦት ኣብ ጥዕና ወድሰብ ዝጣበቃ ተካላት ነዚ ተካል መፍረሽ ጋራዚ ክልተ ምርጫያን ሂቦኖ ተሓደ ወይ ቀታል ዝኾነ ፍርያቱ ጠጠው ከብል ወይ ድማ ፍርያቱ ቀታል ምዃኑ ንዓማዊሉ ወይ ድማ ነቶም ኣትከኽቲ ሽጋራ ከሕብር ከም ዘለዎ ክልተ ምርጫታት ተዋሂቦ ስለዚ ተካል መፍረሽ ጋራ ዕረና ጣዓሞ ዝጽሓፎ ጽሑፍ ዳኣምበር ንጥዕና ወድሰብ ሓልዩ ኣይኮነን ከም ዝገብር ዘሎ ስለዚ ኣብዚኣ ክትርዳኣና ዘለዋ ነገር ማለት እዩ ድሕሪ 1969 እዚ ተካል መፍረሽ ጋራዚ ብሰንኪ ዛ ጽሑፍ እዚኣ ዓማዊሉ ክጎድሉ ጀሚሮም ሽጋራ ከምቲ ዝድለኽ ሸይጥ ኣይከኣለን ስለዚ ኣታዊታቱ ኣይወሰኸን ወይ እውን ኣታዊታቱ አንቆልቂሉ ስለዚ ተካል መፍረሽ ጋራ ኣይተሓጎሰን ማለት እዩ ስለዚ ነዞም ዓማዊሉ እዚኦም ንምምላስ ዝካየዶ ሽርሒ ወይ ድማ ዝተጠቐመሉ ሜላታት ኢና ንሎሚ ምዛናይ ሳብሪን ውስኽ ኣቢልና ነዛሕቶ እዚኣ ክንምልስ ደጊመ ብሩኽ ምክትታል سبسابات كم زحبرو انت دا خوينو ابزي غزي زي 1.5 بليون قطر خبز بعالم ناتكخت شيغارا توهيب زلو قطريو زي مالت 1.5 بليون حزب خاب عالمنا شيغارا زتكخ سبي بسنك متكخ شيغارا زعبو استفلالي حمامات دما نود سب اوشتي 4 خليت حدا سب يقتللو زي مالت دما ابوشت 1 دقيق 15 سبات يموت لو مالتي قزفت ناي متكخ شيغارا كسب كندزي يبصح نزي قتال عينت فريات زفر تكال بلمدي بيج توباكو اندستري تبايلي زفلت
እዚ ኣብ ዓለምና ካብ ዘለው ምስ ቀዳሞት ዓበይትን ሃብታማትን ዝጥቀስ ዓርሞሻዊ ኢንዱስትሪ መፍረይ ሽጋራ እዚ ካብ ነዊሕ እዋን ማለት ካብ ዝሓለፈ 10 ዓመታት ሒዙ ነንዝመጹ ወለዶታት ዝተፈላለየ ኣታለልትን ኣደናገርትን ዝኾኑ ሽጣራታትን ሜላታትን እንዳተጠቐመ ኣብ ዓንኬል ዓዘቕቲ ምትካኽ ሽጋራ ክጽምብር ጸኒሑን ጌናውን ይሰርሕ ኣሎ። እዚ ኣሽሓት ቢልዮናት ዶላራት ርእሰ ማል ዝውንን ዓርሞሽሽ ኢንዱስትሪ እዚ ብመንግስትታት ሃገራት ዝወፅእ በብግዚኡ ንመሸጣ ሽጋራን ምትካኽ ሽጋራን ዝኽልክል ሕግታት እንዳበደህን እንዳተቃወመን እዩ ክመጽእ ጸኒሑ። መንግስቲ ሃገራት ምትካኽ ሽጋራ ኣብ ዜጋታትን ከስዕቦ ዝኽእል ሃስያን ጉዳኣትን ተረዲአን ገለገለ ሃገራት ዝተፈላለየ ሜላታት ምቁራጽ ምትካኽ ሽጋራ ክወስዳ ተረአየን። ከም ዝግለጽ ጸንሐ ዝተፈላለያ መንግስቲ ሃገራት ነናተን ዝኾነ ሜላታት ክወስዳ ጸኒሐንን ይወስዳውን ኣለዋ። እዚ ሜላታት እዚ ከመይ ጌረን ዜጋታትን ካብ ምትካኽ ሽጋራ ናጻ ንምግባር ዝብል ሜላ እዩ። ካብቲ ብዙሕ ሓደ እንድሕር ጠቒስና ምውሳኽ ዋጋ ኣብ ቀረጽ እታው ናይ ሽጋራ እዩ። እዚ ወላ እኳ ቀጻልነቱ ብዘይ ሙሓስ ክጓናደብ እንተኻለ ከድምዕ ዝኽእል ሜላ እዩ ነይሩ። ምክንያቱ ቀረጽ እታው ናይ ሽጋራ ኣብ ሓደ ሃገር እንድሕሪ ወሲኹ ናይ ግድን ዋጋ ሽጋራ ድማ ኣብ ዕዳጋ ክውስኽ ንቡር እዩ። ስለዚ ዋጋ ናይ ሽጋራ ኣብ ዕዳጋ እንድሕሪ ወሲኹ ድማ ኣትከኽቲ ነቲ ዋጋ ሽጋራ ኣፎርድ ክገብሮ ወይ ድማ ከማልእዎ ስለዘይክእሉ ሽጋራ ናይ ምትካኽ ሓሳባት ከቋርጽዎ ወይ ድማ ከግድልዎ ክጅምሩ እዮም። ንኣብነት 10 ዘትክኽ ነበረ 5 ከትክኽ ክጅምር እዩ። 5 ዘትክኽ ነበረ ናብ 2 ክወርድ እዩ። 2 ዘትክኽ ዝነበረ ድማ ናይ ምትካኽ ሓሳቡን ሙሉእ ብሙሉእ ከቋርጽ ይኽእል። እዚ ሜላ እዚ ኣድማዒ ሜላ ነይሩ ክበሃል ይከኣል። የቅዳስ ትካል መፍረይ ሽጋራ ነዚ እውን በዲህዎ እዩ። ብኸመይ በዲህዎ እንድሕር ኢልኩምኒ ንኣብነት ሮዝማን 7 ኣቕፋ ዝበጽሓሉ 8 ኣቕፋ ዝበጽሓሉ እዋን ነይሩ። ስለዚ ሰብ ሮዝማን ክስሕብ ወይ ድማ ሮዝማን ሽጋራ ክትክኽ ስለዘይክእል ትካል መፍረይ ሽጋራ ድማ እዚ ኣትካኺ ናይ ሮዝማን ዝኾነ ዓሚሉ ካብቲ ዓዘቕቲ ናይ ምትካኽ ሽጋራ ክወፅእ ስለዘይደልዮ ብትሕዝትኦ ሕስር ዝበለ ሽጋራ የዳሉ። ንኣብነት ከም በዓል ሬድስ፣ ናፖሊ ገለገለ ዝኣመሰሉ ኣዝዮም ውሑዳት ዋጋ ዝወጾም ንመስርሒኦም ማለት እዩ ኣብ ዕዳጋ ክበጽሑ ከለዉ ድማ ብተመሳሳሊ ወላ ቀረጽ እታው ይወስኽ ዋጋኦም ግን ኣዝዩ ዝናሃረ ክኸውን ኣይክእልን። ንኣብነት ምስ ናይ በዓል ሮዝማን ክዳረግ ኣይክእልን። ስለዚ ሮዝማን ዝስሕብ ዝነበረ ሽጋራ ናብ ሬድስ ክወድቕ ማለት እዩ። ምናልባት ኣትከኽቲ ሽጋራ እንድሕር ሓቲትኩሞም ሓንቲ ዓይነት ሽጋራ ጥራይ ዘትክኽ ሰብ ብዙሕ የለን። እንታይ ደኣ ኣትካኽ ሽጋራ ዳርጋ ኩለን ዓይነት ሽጋራ ጥዒምዎን ተባሃልና ዝጋነን ኣይኮነን። እዚ ሜላ ዝተጠቒሙ ድማ ትካል መፍረይ ሽጋራ ነዚ ብድሆ እዚ ብጽቡቕ ክሰግሮ ጸኒሑን ይሰግሮ እውን ኣሎ። እዚ ዘይተኣደነ መጠን ርእሰ ማል ዝውንን ትካል እዚ ኣብ ዝሓለፈ 10 ዓመታት ጥራይ ምስቶም ብእቶታውነቶም ኣብ ቀዳሞት 3 ዝስርዑ ዓርሞሻውያን ኢንዱስትሪ ዓለምና ከይተፈልየ ተወዳዳሪ ክኸውን ዝበቕዐ ሃብታም ኢንዱስትሪ እዩ። ኣብ 2015 እንተተመልኪትና ጥራይ ዓመታዊ ኣታዊ ናይተን 6 ካብተን ቀንዲ ኣፍረይቲ ሽጋራ ናይ ዓለምና ዝበሃላ ትካላት ልዕልተን ድምር ኩል ግዜ ብእቶታውነተን ኣብ ቅድሚት ዝስርዓ ትካላት ዓለምና ከም በዓል ኮካኮላ፣ ወልት ዲዝኒ፣ ፌዴክስ፣ ጉግል፣ ማክዶናልድ ከምኡውን ስታርባክስ ዘእትዎ ኮይኑ ከም ዝተረኽበ ኣብ እዋኑ ተሓቢሩ ዝነበረ ዜና እዩ። እዚ ኢንዱስትሪ እዚ ነዚ ክሳብ ሕጂ ረኺብዎ ዘሎ ርእሰ ማል ከውሕስን ነቲ በብግዚኡ ዝረኽቦ ኣታዊታትን ዘኻዕብቶ ዘይተኣደነ መኽሰባትን ህያው ክገብር እንተደኣ ኮይኑ ግን ካብ ነዊሕ እዋን ከም ፕሮጀክት ዝሓንፀጾ ዕዮ ገዛ ኣቐሚጥ እዩ ክሰርሓሉን ከምኡውን ዝሰርሓሉ ዘሎን። እቲ ዕዮ ገዛ እንታይ መሲልኩም? ብኸመይ ዝበዝሐ ሰብ ኣትካኺ ሽጋራ ትገብሮ ዝብል ዕዮ ገዛ እዩ። ምክንያቱ እዚ ትካል መፍረይ ሽጋራ እዚ እንተገደደ ብኸምዚ ሒዝዎ ዘሎ ሃብትን ካፒታልን ክቕፅል እንድሕር ደኣ ኮይኑ
ሓደ መሰረታውን ቀንድን ክገብሮ ዘለዎ ስራሕ ይተርፎ ማለት እዩ እዚ ስራሕ እዚ ድማ ሽጋራ ክሸይጥ ኣለዎ ሽጋራ ክሸይጥ እንድሕር ኮይኑ ድማ ግድን ኣትከኽቲ ሽጋራ የድልይዎ ማለት እዩ ምክንያቱ ምንጭ ዘይተዓደነ ሃብቱን ዘይተዓደነ መክሰባቱን ኣትከኽቲ ሽጋራ ስለ ዝኾኑ ኣብዚ መዳይ ዝንተዳ መፂና እቶም ሽጋራ ከትኩኹ ኣለዎም ወይ ሽጋራ ምትካኽ ክጅምሩ ኣለዎም ተባሂሎም በዚ ኢንዱስትሪ እዚ ከም ቀንዲ ታርጌት ወይ ድማ ከም ዕላማ ተገይርሎም ክስራሕሎም ዝጀመሩ ትሕቲ ዕድመ ቆልዑን መንስያትን ዝኾኑ ኣካል ሕብረተሰብ እዮም እቲ ቀንዲ ምኽንያት ናይዚ ድማ ብኽልተ ወገን ክንሪኦ ንኽእል ኢና እቲ ቀዳማይ እዞም ሰባት እዚኦም ብባህሪኦም ሓድሽ ነገራት ናይ ምፍታን ባህጊ ዘለዎም ኮይኖም ብቐሊሉ ተጸለውቲ ኣካል ሕብረተሰብ እዮም እቲ ካልኣይ ድማ ዕድሚኦም ጌና ስለ ዝኾነ ማለት ምስ ብዕድመ ዝደፍኡ ሰባት ክናጻጸሩ ከለዉ ማለት እየ ዝበዝሐ ናይ ምንባር ግዜ ኣለዎም ስለዚ ኣብዚ ግዜ እዚ ሽጋራ ምትካኽ ምስ ጅምሩ ንንውሕ ዝበለ ግዜ ምንጪ እቶት ናይዚ ኢንዱስትሪ ብምዃን ከገልግሉ ይኽእሉ እዮም ካብ ዝብል መጽናዕቲ ዘሰነየ ውፅኢት ሓሳብ እዩ كم سقلت صنعه እዚ ትካል መፍረሽ ሽጋራ እዚ ክሳብ ክንደዚ ውጥን ሕዮ ገዛ ክውፅእ እንከሎ እሞኻ ነቲ ዝውጥኖ ዝነበረ ሕዮ ገዛ ክዕወተሉ ወይ ድማ ኣብ ሸጥዑ ከብጽሖ ክተኣማመን እንከሎ እዚ ትካል እዚ ጠንቋሊ ትካል ስለ ዝኾነ ጥራይ ኣይኮነን ስለምንታይ ዳ እንድሕር ኢልኩምኒ ንሓደ እሙን ዓርኪ ሒዙ ብሙሉኡ ዝውጥኖ ዝነበረ ሕዮ ገዛ ክዕወተሉ ከም ዝኽእል ይፈልጥ ነይሩ እዚ እሙን ዓርኪ ትካል መፍረሽ ሽጋራ እዚ መን እዩ እንድሕር ዳ ኢልኩምኒ ኒኮቲን ይዝባል ስለዚ እዚ ኒኮቲን ዝተባህለ ባእታ ሓደ ካብቶም ቀዳማይ ኣብ ወልፊ ክሸሙ ዝኽእሉ ባእታታት ተባሂሎም ስሙ ብቀዳማይ ካብ ዝጥቀስ እዩ ኩላቶም በዚ ቶባኮ ኢንዱስትሪ ዝፈርዩ ዓይነት ፍርያት ድማ ብሙሉኦም ንደቂ ሰባት ኣብ ወልፊ ክጻወዱ ዝኽእሉ ፍርያት እዮም ምክንያቱ ወላ ፍልልይ ናይ ዓቐን ይሃልዎም ዳ እምበር ኒኮቲን ዝተባህለ ባእታ ዘለዎም ብምዃኖም ጥራይ ኣወለፍቲ እዮም ኒኮቲን ድማ ንተጠቀምቲ ናይዚ ኢንዱስትሪ ዝኾኑ ፍርያት ንኣብነት ሓደ ካብኡ ተጠቂስና ንኣትከኽቲ ሽጋራ ክንጠቅስ ንኽእል ኢና ወላ ክገድፍዋ ምትካኽ ሽጋራ ክገድፉ እንተደለዩ ሓንሳብ ንኣእምሮኦም ክቋጻጸር ዕድል ስለ ዝኸፈትሉ ጥራይ ምትካኽ ናይ ምቁራጽ ሓሳቦም ከስምረሎም ካብ ዘይክእል ባእታ ሓደ እዩ ከም ዝፍለጥ ኣብ ሽጋራ ልዕሊ 4000 ባእታታት ከም ዘለዉ ይንገር እዩ ሓደን ቀንድን ባእታ ድማ ንሱ እዚ ኒኮቲን ዝተባህለ ባእታ እዩ ኒኮቲን ሓደ ኬሚካላዊ ባእታ ኮይኑ ነገራት ናይ ምቁጽጻር ሓያል ባህሪ ዝውንን እዩ እዚ ኣብ ዝተፈላለዩ ናይዚ ኢንዱስትሪ ዝኾኑ ፍርያት ዝርከብ ኒኮቲን ሓንሳብ ናብ ኣእምሮ ማለት ሓንጎል ወዲሰብ ምዝኣቱ ንሓንጎልና ክቋጻጸር ዝኽእል ሓይሊ ኣለዎ ሓንጎልና እቲ ንዝተፈላለዩ ኣብ ኣካላትና ዝርከቡ ንጥፈታት ዝቋጻጸርን ዝእዝዝን ከምኡውን መልእኽቲ ተቐቢሉ ውሳነ ዝሕልፍ ቀንድን ኣገዳስን ኣካል ወዲሰብ ምዃኑ መቸም ዝጠራጠር ሰብ የለን እዚ ኣገዳሲ ክፋል ኣካልና ዝኾነ ሓንጎልና ተቋጻጸረ ክንሱ ዝቋጻጸሮ እንተረኺቡ ግን ኩሉ ግዜ ንፍጽሞም ነገራት ብውነና ኣስተውዒልና ንትግብሮም ኣይኮኑን ንኣብነት ኣብ ኣልኮላዊ መስተ እንተደኣ መፂና ኣልኮል ሰቲና ንፍጽሞም ነገራት ካብ ምስትውዓል ዝረሓቑ እዮም ምክንያቱ ሓደጋን ገበንን ክፍጽም ዝደሊ ሰብ የለን የግዳስ ኣልኮል ንኣእምሮና ኣብ ዝቋጻጸሩሉ ግዜ ብዙሓት ጌጋታትን ገበናትን ክንፍጽም የገድደና እዩ ኣብ ከምዚ ኩነታት ድማ ኣእምሮና ክንዲ ዝቋጻጸረና
ኣልኮል ዝተባህለ ባእታ ንኣእምሮና ተቋጻጺርዎ ስለ ዘሎ ጥራይ እዩ ኣብ ኒኮቲን እውን ተመሳሳሊ ነገር እዩ ኒኮቲን ንኣእምሮና ወይ ንሓንጎልና ሓንሳብ ክበጽሖ እንተደኣ ኺኢሉ ሓንጎልና ነዚ ኒኮቲን ዝተባህለ ባእታ ይለምዶ እሞ ንጡፍ ኮይኑ ክሰርሕ ጽግዕተኛ ናይ ዝባእታ እዚ ድማ ይኸውን ኣብ ከምዚ ኩነታት እዚ ሽጋራ ምትካኽ ከተቋርጽ ምስ ተሓስብ ሓንጎልካ ሓንሳብ ነዚ ኒኮቲን ዝተባህለ ባእታ ተለማሚድዎን ተዋሂድዎን ስለ ዝጸንሕ ብዘይብኡ ኣይሰርሕን እየ ግድን ቀርበለይ እንዳበለ ክእዝዘካ ይጅምር ስለዚ ካልኦት ኣብ ሽጋራ ዝርከቡ ባእታታት ዘይኮኑ ናይ ምትካኽ ወልፊ ዘስዕቡልካ ኒኮቲን ዝተባህለ ባእታዩ ኣብ ወልፊ ዝሸመካ ዘሎ ከምዚ ክንገልጾ ጸናሕና ኣብ ኩሉ ዓይነት ፍርያት ናይዚ ኢንዱስትሪ ማለት እዩ ኒኮቲን ዝተባህለ ባእታ ናይ ግድን ህላውነቱ ዝተረጋገጸ እዩ ሽጋራን ካልኦት ካብቲ ኪናጻ ዝኾኑ ፍርያት ናይዚ ኢንዱስትሪ ከም በዓል ትንባኾ ስንቀንን ካልኦት ፍርያትን ነዚ ኒኮቲን ዝተባህለ ኣወላፊ ባእታ ናብ እምሮ ወይ ድማ ሓንጎል ወዲ ሰብ ከብጽሑ ተባሂሎም ካብ ዝተሰርሑ ፍርያት እዮም ምናልባት ከመይ እንተዳ ኢልኩምኒ ፒሮ ከም ኣብነት ጠቒስና እንተዳ ርኢና ወዲ ሰብ ኣብ ወረቐት ፊደላት ክወቅር ምስ ደለየ ሓደ ምህዞ ይምሂዙ ንሱ ድማ ቀለም ይበሃል እቲ ቀንዲ ተደልዩ ዘሎ ነገር ኣብዚ ግን ነቲ ቀለም ብኸመይ ኣገባብ ኣብ ወረቐት ፊደላት ክወቅር ይኽእል ስለ ዝኾነ ነዚ ንምትግባር ፒሮ ተማሂዛ ስለዚ እቲ ቀንዲ ባእታ ወይ ድማ ኤሌመንት ናይዛ ፒሮ እቲ ኣብ ከርሳ ዝርከብ ቀለም እዩ ሽጋራ እውን ተመሳሳሊ እዚ ኢንዱስትሪ እዚ ነዚ ኒኮቲን ዝተባህለ ባእታ ኣእምሮ ክቋጻጸር ዝኽእል ኮይኑ ምስ ረኸቦ ድማ ነዚ ኒኮቲን ዝተባህለ ባእታ ናብ እምሮ ወዲ ሰብ ከብጽሑ ዝኽእሉ ከም በዓል ሽጋራን ካልኦት ካብ ትክ ነጻ ዝኾኑ ፍርያትን ከም ዝዓበደ ክፈርዩን ዝተፈላለዩ ምዕባለታት ክመሃዞምን ንዕዘብ ዘለና كم زغلت أنا نيكوتين حنساب ناب أمره ود سب كأتو عدل نحر رخيبو نا أمره ود سب كقطع أرزقل حيال بقطع يزونن سلازي إذا تكلم فرش جرازي نزي نيكوتين عركو أمينو زي سلاسلهم نجارات وحيدهم ويدما توسينو مالو مالتي سلازي سرحنا يتكلم فرش جرا حنت تغون على نسادما بغمي فرياتو زغونت شجرة أب أف ود سب كبصحة خيل على زترف سرحنا نيكوتين كوين لو مالتي سلازي كمي غيركا نمنسياتن تحت عدمن اتكخت شيغارا تغبرم ازي طراي سراح نايتكال مفرش شيغارا خوين يترف حساينت شيغارا ኣብ ልዕል ደቂ ሰባት ካብ ዝደቀቐ ክሳብ ዝኸፍአ ደረጃ ብተደጋጋሚ ግዜ ብጎስጓስን ትምህርትን እንዳሓየለ ክመጽእ ጸኒሑን ጌናውን ይቕጽል ኣሎ እዚ ብዝተፈላለየ መንገዲ ወዲ ሰብ ንምንቃሕ ዝውድብ ጎስጓስ ዕላምኡ ካብ ሽጋራ ነፃ ዝኾነት ዓለም ንምምስራት እዩ ወዲ ሰብ እውን ኣብ ጉድኣት ሽጋራ ዘለዎ ኣፍልጦ እንዳበረኸ ይኽመጽእ ጸኒሑ እዚ ነዚ ዓርሞሽሽ ትካል ምፍረ ሽጋራ ዓብይ ብድሆ እዩ
በብግዚኡ ዝግበር ጎስጓስን ትምህርትን ብዛዕባ ሃሳይነትን ጉዳኣትን ሽጋራ ዝገልጽ ትምህርቲ ንመንእስያት ብፍላይ ድማ ንትሕቲ ዕድመ ቆልዑ ዝኾኑ እኹል ፍልጠት ስለዝቦም ዘሎ እንዳፈለጡ ናብዚ ዓዘቕቲ እዚ ካኣትዉ ኣይክእሉን እዮም ስለዚ እዚ ትካል መፍረ ሽጋራ ክሸይጥ ኣይክእልኒ ማለት እዩ ስለዚ እዚ እቲ ዓብየ ብድሆ ናይ ትካል እዚ ማለት እዩ እቲ ተሪፍዎ ዘሎ ስራሕ እንታይ ክኸውን እንተልኩምኒ ነዚ ብዛዕባ ጉዳኣትን ሃሳይነትን ሽጋራ ፈሊጡ ዘሎ ፍልጠት ዓጢቑ ዘሎ ነቂሑ ዘሎ መንእሰይ ብኸመይ ኣጋጊኻ ወይ ኣታሊልካ ናብ ዓዘቕቲ ምትካኽ ሽጋራ ትጽምብሮ ትካል መፍረ ሽጋራ ነዚ ብድሆ እዚ ንምስጋር ነዞም ዝስዕቡ ሕቶታት ክምልስን ኣብ ግብሪ ከውዕሎም ይኽእሉ ቀዳማይ እዚ ኢንዱስትሪ እዚ ምስ ካልኦት መሻርክቱ ማለት መሻርክቲ ትካል ብሓባር ኮይኑ ሓድሽ ዓይነት ሽጋራ የፍርን ንዕዑ ዝኸውን ሓድሽ ናይ ዕዳጋ መሳርሒታት ወይ ድማ መጋበርያታት ይምህዝን ዝብል እዩ ነዚ ብኸመይ ፈጺምዎ ወይ ድማ ብኸመይ ይፍጽመሎ እንተዳኢልና ድማ እዚ ኣብ ዝሓለፈ ቀረብ ዓመታት ዝተቐላቐለ ብኢሲጋሬት ማለት ብኤሌክትሪክ ዝሰርሕ ሽጋራ ኣፍሪካ ናብ ዕዳጋ ብምውራድ ዝብል ሓደ ካብቲ እዚ ኢንዱስትሪ እዚ ንሰባት ብፍላይ ድማ ንመንእስያት ሽጋራ ንከትክኹ ዝጥቀምሉ ናይ ምትላል ሜላ እዩ ክበሃል ይከኣል እዚ ዓይነት ሽጋራ ክፈር እንከሎ እዚ ኢንዱስትሪ እዚ ኣብ መዋዕዊዒኡ ካብ ዝተጠቐመሉ ሜላ እንተዳሪና እዚ ዓይነት ሽጋራ እዚ ካብ ትኪ ነፃ ምዃኑ ብዙሕ መጠን ኒኮቲን እውን ስለ ዘይብሉ ኣብ ወልፊ ከእቱ ከም ዘይክእል ኣብ ጥዕና እውን ምስቲ ውሑድ ዓቐን ኬሚካል ምህላው ጎዳኢ ከም ዘይኮነ ቀንዲ ዕላምኡ ድማ ነቶም ብቕጽበት ሽጋራ ምትካኽ ዓቕሚ ዝሰኣኑ ኣትከኽቲ ንኽገድፍዋ መለማመዲት ከም ዝኾነት ብምባል እዩ ናብ ዕዳጋ ከውርዶ ተራእዩ የግዳስ እቲ ዕላማ ንሱ ዘይኮነ ሓደ ከምቲ ክግለጽ ጸንሐ መንእስያት ምስ ኤሌክትሮኒካዊ ዝኾነ መሳርሒ ዘለዎም ዝምድና እንዳዓበየ ስለ ዝመጸ ንመንእስያት በዚ ሓድሽ ፍርያት ኣቢልካ ኣብ መጻወድያ ምትካኽ ሽጋራ ምጽዋድ እቲ ካልእ ድማ ሽጋራ ዘትኩኹ ሰባት በዚ ብዙሕ ጉዳኣት የብሉን ተባሂሉ ዝተዋዕዋዓሉ ሓድሽ ፍርያት ተጠቀምቲ ብምግባር ንኽገድፍዋ ዘተባቢዕ እንዳበልካ ንኻልኦት ትካላት ብምእማን ናይ መዋዕዊዒ ቦታ ረኺብካ ፍርያትካ ኣብ ኩሉ ቦታ ንምብጻሕን ንምስፍሕፋሕን ዝዓለመ እዩ ነይሩ كم زغن كاتاتولو ጸናሕና እዚ ትካል መፍረ ሽጋራ እዚ ንዘጋጠሞ ብድሆታት ንምስጋር ሓሙሽተ ክምልሶም ዘለዎ ሕቶታት ይዳልዩ ተቀዳማይ ክንካታተሎ ጸኒሕና ኣለና ብኒው ኢመርጂንግ ፕሮዳክትስ ዝፍለጥ ኮይኑ ከመይ ጌርካ ሓድሽ ዝኾነ ኣታላሊ ፍርያት ሽጋራ ብምፍራይ ንመንእስያት ትስሕብ ዝብል እዩ እቲ ካልኣይ ብስፖንሰርሺፕ ስኪምስ ዝፍለጥ ኮይኑ ብሰፊሕ መጠነ መወላ እንዳግበርካ ዝትግበር እዩ እቲ ሳልሳይ በአድቨርታይዝመንት ታክቲክስ ማለት በኸመይ ጌርካ እንዳዋዕዋዕኻ ወይ ድማ በሌክራም እንዳተጠቀምካ መንእስያት ኣትከኽቲ ሽጋራ ንምግባር ዝብል ኮይኑ ኣብ ትሕቲ ዝነጥቢ ሰለስተ ተወሰኽቲ ነጥብታት ኣለዉ ክንሪኦም ኢና እቲ ራብዓይ ብማርኬቲንግ ፕሎይስ ዝፍለጥ እዩ እዚ ድማ ንፍርያት ሽጋራ ኣብ ዕዳጋ ክወርድ እንከሎ በኸመይ ኣገባብ ከም ዝስሕብ ትገብሮ ወይ ድማ መንእስያት ዓማዊል ከም ዝሰልብ ወይ ድማ እምሮኦም ከም ዝስሕብ ብምግባር ዝዳሉ ኮይኑ እቲ ሓምሻይ ናይ መወዳእታን ድማ ብዲስትሪቢሽን ሜካኒዝም ዝፍለጥ እዚ ድማ ንፍርያትካ ዝኾነ ሽጋራ ብኸመይ ኣገባብ ወይ ድማ ብኸመይ ሜላ ኣዘራግሓን ኣተዓዳድላን ተጠቒምካ ኢኻ ናብ መላእ ዓለም ኣብ ኩሉ ኩርናዓት ዓለም ከተብፅሖ ትኽእል ዝብል ነዘን ሓሙሽተ ሕቶታት ንምምላስ እዩ ተበጊሱ እቲ ቀዳማይ ድሮ ክንከታተሎ ጸኒሕና ኣለና ዝኸበርኩም ሰማዕትና ግዜና እውን ኣብ ምእኻሉ ስለ ዝኾነ ምክንያቱ ቁርብ ግዜ ንውሕ እንተበለውን መደባ ስልቻዊ ክኸውን ስለ ዝኽእል እተን ተሪፈን ዘለዋ ኣርባዕተ ዝተመለሳ ሕቶታት ኢና ክንሪአን ሼር ላይክ ሰብስክራይብ ምግባር ኣይትሕመቑ
ደጊመ ናይ ጽባሕ ሰባት ይበለና ሰሰናዩ ሲኔማ ሰመረ